يا خراخبه كايلا او كرتسوم زي ملء رأيو كاب جزا وصيا بارير هنيا كم تري وزدهم عقد حيزة ترجع خدلهم ما مالتي سلام فاميليز وابلع تري ولهم حونا مالتي ياو تمالي ببوست بزجار بناي فوتو غيرو مالتي أنا مجمرة خم حب تيلدي እንደ ተጋሩ እንደዚህ መስጣቸው እኔ በደንብ ነው ክሬዲት መስጣቸው ለተጋሩት ሰባይ ደገደገ ኢልአቢኒ ኢልክስን ስድራህ ይተናገርዮም ሰባይ ክንበር ስድራህ ሓደረ ይገብርልክንዮም ምሰባይ ክንበር ምስድራህ አይተነብርኒ ኸይ መጀመሪያ ሰባይ ክታይ ጎዲሉ ወደገደገ ከምዘለ አረጋግጽ ሽዑ ናትኩ ጉድለት አስተኻኸሊ እስኽ ምስተስተኻኸል ክስርግጸኛ አየ ሰባይ ክስክምለስዩ ተዘይ ኮይኑ ምስራኻ ምስ ገዛኻ አይተነብርኒ ኸ ገዛ ሓደ ግዜ ውጽዮም ኸዮ تخكل قال السيتي تخكل بقولت تخكل سلازي إذا مخرزي بتعمي يستعمكنا تتقمل قالنا ولدخا حنشا أفانيهم سديرهم كيهم سلازي سالساي وجنيا متاو تقميو لنا حدار بيتسب يغني ديو قالت سلازي بتعمز قرم مخريو تتقملوا شر أبوتي تكر تنعست بريها ودخ تخول الجزاء من الدرولو تودي سيدروي ودخ بقى قنيو تخاني الغنو تاي لغنو نيوه ودي جنال افتح تيك توك سلنت فلت بقى اكونت كوك عدلي عرف هذا الاكونت جبني يوقعني حتى ودي يسقلوا لي امي بدري حدا ايوا لو تقولي بونت لو تقولي يا خنيدي ولدنا بايزاي بهم زي عينه ترار قالوا يمچخ ودنا يمچخ نات سويتي آوياتني أنت نسيتي قدام يتحسسون زلوا بسرقة كنغني سلستور حقرنا بحال خزين دكاس تقيل لي بسرعة آوياتك آوياتني فاندش عم يصير فتاك يتري لها ولا قالوا واي بالحركة أنا حتى حسولتني وكم زيد حنا خاصة أنت بالحركة مخرني أكا تنقبل موسيقى نو اي واتجو رفينا مسوساي ليش قبل مسيروا أنا ما أدري تروح تروح تحيو الو وي دكتور توصي تتاخوينو وصيت ترى لغي تجمع وتقول تقطع تريزني أوش تعسى طريق أركب تزي فتصيمو نافر نفس خنسر يخزو خصتا يسيخ تقول راسيا كم زي سرحني وي دكتور وصو جزي خي جزي دكتور وصو هذا هذا عينة عركلة صبغي بيتسا زسمع مع زوهد عركي ياكم بيتسا كلها خامينل هلو دنقت ماي ماتيا ماشي واي أتا ما يقدم ماتيا ماتياتنا كو تري لها واي صبغ تاي ما حيل لي ولا ود ጨውዳ ሆነ ያጽይ ዋብዚ ጨውኒማ هو ለዓጽያ ቃዊና كفليت كان ديموت بالحاله فورحي كفليت بتاع مقناش يو هنديموت 150 اينا خفيلنا 150 هو ذا 100 ذا مايا هو ذا 50 نا ذا ጨው مايسي عدري حقتاني مثلا مغلى بيتسب ماي عدري حقتاني مثلا استي ناطل وانت ايتا وي تريد خناك مبعباي خنطرطا وي وني خنطاروط شو زعما كبل نقروي المحر نقروي اي طيب كيس نقرا واي نونك نقروي اتين كاشر شيء واي تغورزي واي ورقت شو غداني اتين كقول محر طراطي فوتي ارر نقروي زي على طرط خنعد ما خنداش ايش نعمل نقرك هاي وي زغولاو حصخريكا يزوغي استي تسوزي كورانا دما چدد انتا يغاطيمو استي زمدب خغاوزوكم افوتو تري وازدكم بيتسب كابشرا مالتيو نعاقل نجر سابورت غملك ملك اسديو حد نا ايكونومي نجر ريو مسمس حسابات بتاعم سعون تفتات زلو او ايثيوبيا خراخبه كايلا او كرتسوم زي ملء رأيو كاب جزا وصيا بارير هنيا كم تري وازدكم عقد حيزه ترجع خدلكم ما مالتي وهي زلنا سيلنا دك عبنتي بليز ها ኤርትራውያን ከምኡውን ሕዋትና ደቂ ዓድና ተጋሩ ፕሊስ ኣብ ጎነይ ኩንኩም ሳፖርት ጎርን ደቂ ዓበይታ ሕማቅ ኩነታት ኣሎ ብጣዕሚ ደባሪ ኩነታት ከምዚ ተቐፂለ ያው ከቢድ ህይወትና ፕሊስ ሓግዙና ደቂ ዓበይታ ኣካውንትና እውን ብጣዕሚ ኣክቲቭ እዩ 60 ሺህ ፎሎወር ዝኣክል ሒዘሲ ኣብ ከምዚ ዓይነት ኩነታት እዩ ደቂ ዓበይትና ያኔ ደቂ ዓብ
እና ቤተሰብ ማለት እዩ ኣብ ፎቶ ከም ትሪእዋ ዘለኹም ዝሓፍትና እዚኣ ከምዚ ጌራ ፀሊማትን ነፍሒዳትን ደቂ ዓበይቲ ኣብ ሂወት ኣደ ከምዚ ዓይነት ሲቹዌሽን ኣጋጢሙና ይፈልጥ ኣብ ሕማቅ ኩነታት በደባሪ ኩነታት እኒኹ ትፈልጡ ኢኹም ኣብ ሽራን ናይ ባዕሊ ስራሕ ነይሩኒ ልስሮ ነይርኒ ካብኡ ኣፋና ቃይላ ምፅያው ረኣዩ ኩሉ ነገር ክሕግዘካ ኢላ ኣብ ማእኸል ኣዲስ ኣበባ ከምዚ ኣለዎ እንዲሁ ኣዲስ ኣበባ ድማ ትፈልጥዎ ደቂ ዓበይቲ እንኳን ዶ ቅርሺ ዘይብካ ቅርሺ ሒዝካ ብጣዕሚ ከቢድ ፕሊስ ደቂ ዓበይቲ ኣብ ጎነይ ከም ትኾኑ በዓል ሙሉእ ተስፋየ ፕሮሞሽን ስርሕኒ ኣነ ሰሪሕ ዝበልዕ ሰብ ዝኾነ ዓይነት ስራሕ እዚ ቅርሺ ዝርከቦ ሚኒስተር ሊክ ሰሪሕና ደቂ ዓበይቲ ፕሊስ ሰፖርት ግበርኒ ጋይስ ብጣዕሚ ኣዝየ ዝፈትዎ ያ ቤተሰብኩም ተሰማዕኹም ይመስል ጭደድ ዘጋጠሞ እዚ ይመስል እስቲ ነዚ እውን ግብረ መልሲ ተዋሂቡልኒ እስቲ ዝመደብ ክጋብዘኩም ሰላም ሰላም ፋሚሊ ኣብ ላዕሊ ትሪእዎ ኣለኹም ሓውና ማለት እዩ ያው ትማሊ ብፖስት ብዝገበሮ ብናይ ፎቶ ገይሩ ማለት እዩ እና ኣነ መጀመርያ ከም ሓፍቲ ትግራዊት እየ ከም ትግራዊት መጠን ክገብሮ ዝግባእኒ ነገር እየ ገይራ ያው ከምዚ ክትብለኒ ይግባእካ ነይሩ ማለት ብጣዕሚ ኢኻ ተጋጊኻ ጭደድ ማለት እዩ እና ንዓኻ ቫይራል ክወፀልካ ንዓኻ ብደንብ ምእንቲ ክረአየልካስ ንስኻ ናይ ፎቶ ለጢፍካ ከምኡ ክትገብር ይነበረካን ኣነ ካብ ሽራይ ምፃኹኳን መፂኻ ግን ኤርፖርት እኒአኹ ዝሓፍተይ ቤተሰብ ስልከ ይልዕልን ስለ ዝበሉኒ ኣነ በቃ ተቐበልኒ ኢልካና ከም ሓፍቲ መጠን ከም ትግራዊት መጠን ሓወይ ኢኻ ንዓ በቃ ሽ እስካዕ ዝመቻቸየልካ ምሳይ ፍታ መደቀሲ ክፈለልካ እየ ምሳይ ክትከውን ትኽእል ኢኻ ኢለዮ ምሳይ እውን ሰፖርት ናገርኩዎ ነይረ እየ እስካዕ ዛት ማዓልቲ ማለት እዩ እና ትማሊ ግን ኣድቫንቴጅ ምስረኸ ሰዚ ከምዚ ገይሩ ንዓይ ከምዚ ገይራ ሜዳ ሸንዲያን ንምፅያህኒ ኢሉ ናየሽም ብሕማቅ ነገር እዩ እንታይ ዝበሃል ዘሎ ቤተሰብና ኣብ 24 ውሽጢ ሰዓት እዚ ቪድዮ እዚ ንኸጥፎ ያ ብፋሚሊ ፊት እየ ዝጥይቆ ዘለኹ እና ኣጥፋዮ ልክዕ ይኹንካን ተጋጊኻ ኢኻ ኣነ ማለት እስኻ ከምቲ እስኻ ዝገበርካዮ ነገራት ከምቲ እስኻ ዝተናገርካዮ ነገራት ናይ ቪድዮ ለጢፍካ ሕማቅ ነገር ምንጋር ኣነ ጠፊእኒ ወይ ካልእ ነገር ወይ ፈሪሕካ ኣይኮንኩን መጀመርያ ክብሪ ናይ ሰብ ስለ ዘለኒ እየ ሪስፔክት ስለ ዘለኒ እየ ኣሁንም ድረስ ሪስፔክት ስለ ዘለኒ እየ ከምዚ ለዘናግረካ ዘለኹ ከምዚ ለቪድዮ ንክሰርሕልካ ዝተገደድኩ ስለናትካ ሕማቅ ነገር ምናምን ምንጋር ጠፊእኒ ምናምን ኣይኮነን ከምቲ እስኻ ትዛረቦ ዘለኻ ከምቲ እስኻ ብዙሕ ነገራት ስለናይ ቪድዮ እንታይ ዝበሃል ነገርካ ሽመይ ተፀልመኒ ኣለኻ كمو يقبرني بس بقى بتشرش كم وقت قبر سينا ركان بقى يردي حفتي ثانك يو حجز كني الناس سبورت غير كني نخ حجزك كون كنت صبونا غير هات زارو زلك انا عاون صبا يكونن እዚ ቪዲዮ እዚ 24 ሰዓት ንኽተጥፎ ኣነ ብፋሚሊ ፊት ይጥየቅ ኣለኹ ኣጥፋዮ ንዓይ ዝውክል ንዓይ ዝገልጽ ዓይነት ነገር ይኹን ከም ፖስት ጌርካ ኣነ ከም ሓፍቲ መጠን የሰፖርት ጌርካ እምበር ኣነ ከም ዲልካ ንዓይ ሽመይ كم تتعلمن من عملنا يشم كم تطفو تزفل النيران بجراش مكان نجزاي خم تسكا الشيء تقبل مكان نجزاي خم تسكا أنا بجراش حنت معلت فرق معلتوش هاي مسخص أي مساتخون أنا سبعة من التسميعين خم تقرأي تمتن تقرأي يا خاوي يا خاص رحيب لين بيت سلسل كي العلو سلسل كي خمسة أجيرة أنا أطفايا أنا صبوز جوارك مسيلني أنا زخلو نجارات جيرة أنا نعيز يوكل فيديو سلسل رح زي 24 ساعات نختطفه بتحتنا إذا حتى كله ودي الله ثانك يو فاميلي يا بيت كم تسمعهم يمثل نجد جبر ملسي أزي مثل أزي كارانا نفتي زغط المدري كوسلكم ودي تخوين خسك سفعني ودي تخوين خسك نخ قبلني شو عبي دخلت أزمخ كيلو قرك يقدفي لا أخذ نهر لا يتصفعك خوالي مالتيو يخبرك كله ينبي ودس لا لي هوني هذا قابك أهم شيء أنا فتان كتر بك على حدا ياخذ كتر يلا أهم شيء أنا متكرر ودي تخوين خمالت ترلا أخلي صفعك واليديو خور سلالو هنا سب تملسو كسعمو إيل سلال حسري زقص لا يصفر عنبر وندنا سلال ناس هنا تخكلي باجي بتعم زقرم حسايا غريا نود تعتيس أي تداففو حمانا قبر حمانا صار حسي أي تداففو سيتانو أي تلا علالو سلازي ود تخين كاز بالك الحما غينا مسحات يون هداك سيتان ود تعتي أي تمسا دكا نستيو يا غنيدي أنزل كبر لا تسوسين ورجع متاش إذا زكاش يوتاشونا بتاعنا مسكينالو لما لا تيجي ناس يبوش بيلا بيجي ريسك ولا لا بنبر Thank you so much. Very nice. I'm مسكينالو بتاع يمش بيلا بيجي ريسك ولا لا بنبر ቆንጆ ሳሌ መታስከይ ቢያርስ እግዚአብሔር አስደሰተችኝ በቃ አስደሰተችኝ ነው ምጣ ገላሸለ ለምን ተከረገለ ደስ ስለኝ አይነት አይቻልም ወይ ተናገርኩ ማርያም ደስ አረጋለሁ ደስ አለኝ I am happy very very happy
ሃይ አንሱ ገላድ ግሎሪ ቱጋድ ሰሚ ጓላሉ አባረጋ ማዕረፍ የኔ እናት እኔም ስለምወድሽ ነው እናት የምን ማልቀስ ነው ተይ ኧረ ተይ በእግዚአብሔር የኔ እናት በጣም አውድሻለሁ አመሰግናለሁ እህቴ እግዚአብሔር ውድድ ነው ማረግሽ ሀብተይ ማዕረይ እቴ የኔ እህት የኔ እናት ወዳለሁ ወንድሜ እኔም እኔ ወራላ ባነቀኝ አይዘሽኝ ባጃ እስኪ የሰማው ሳቂ እስኪ ሳቂ እንዴ ደስ ዝብል ነገር ቤተሰብ ደስ ዝብል ነገር እዩ Ladies and gentlemen, happy Friday. غريبنا ديلودي واحد ما يدعم اي سنه نبرو معزي بونت በቃ ማንዛኻ ያነሽነሽ ተኾነካያ ንሓዳር ለቅ ኣይትሳነፉይ የኾነ ዲ ቤተሰብ ኣስቲ ቤተሰብ እዚ ካብራናውን ቤታየ ብዛዕባ ተጋሩ ዝወለትኒ ክጋብዘኩም እንደ ተጋሩ እንደዚህ የምሰጣቸው እኔ በደንብ ነው ክሬዲት የምሰጣቸው ለተጋሮች የራሳቸውን ገበና እኮ እግዚአብሔርን እንዲች ብለው እኮ ያወጡ ስተት እኮ ሰው ናቸው እኮ ስተት ይሰራሉ ቀን ከሌሊት ስተት ሲሰሩ የሚውሉ ልጆች አላቸው በእርስ በርስ ይባላል ትግርኛ ተዛረብ በትግርኛ ተዛረብ ነው እኮ የሚባባሉት እኮ ማርያምን ትግርኛ ተዛረብ በትግርኛ ድብቅ ብቅ ነው የሚሉ በውስጥ ነው የሚጨርሱት ተጣልተው ቢመጡ እንኳን በውስጥ ነው የሚያስጨርሷቸው እመቤቴ በውስጥ ነው የሚያስጨርሷቸው ሐወት አለ ካንተ ሰው ያለ ከስማም ስንት አመት ያውን ሐወትና እኔ ራሱ ተሰዳድበን እግዚአብሔር እኔ ለተጋሩ እኔ አይቻቸዋለሁ ይያውቁ ወይ ከተማ ይኖር ወይ ተቀላቀለ ምናን ካለ በጣም ነው የሚደባበቁ የፈለቀ አዲስ አበባ ምድር ላይ የተወለደው ያደገው ተጋሩ የራሱን ወገን እንዴት እንደሚደብቅ እናቴ ትሙት እኔ ወዳቸዋለሁ በዚህ በቃ የሆነ እንትናችሁ ደስ ይለኛል ያ ቤተሰብ እዚህ ካወራን ለማ እስቲ ናፍተና የምወዳታ መደበይ ኮስዶኩም ሉዛ ልጅ ይቅርታ ጠይቃለሁ የሉዛ ልጅ ይቅርታ ጠይቃለሁ ማለት አልነበረብኝም አግባብ አልነበረም ቢቀስ ዱቃት ካለመኖር እልህ ከመያዝ በቃ እልህ አለ አይደል ጋይስ እልህ ውስጣችሁ እልህ የሚይዛችሁ ኃይለኝነት አለ አይደል አልሸነፍ ባይነት እልህ የራሳችሁ ሰው ሲነካ ደግሞ ጠበቃ ከመሆን ምናምን እኔ ወደ አንድ ቃል ተናገር ያለው ሉዛ ዛሬ ነገ ሁሌ ይቅርታ ጠይቃታለሁ በዛ ደረጃው ለማንገባት ሁሌ ያገሬ ልጆች በውድቀቱ የሚያፍር ሰው በስኬቱም ማፈሩ አይቀርም በውድቀት የምታፍር ከሆነ ስኬታማ መሆን አትችልም ልንገራችሁ በውድቀታችሁ መኩራት አለባችሁ የሚወድቅ ሰው ጀግና ነው ልንገራችሁ ውድቀት አያሳፍርም ውድቀት ያጀግናል ውድቀት እየሞከራችሁ እንደሆነ ምስክርና ምልክት ነው ተረዳችሁኝ ውደቁ ደጋግማችሁ ውደቁ መውደቅ የሚፈሩ ስኬታማ አይሆንምና ወዳችኋለሁ ያው ቤተሰብና ኢሎም መደብና እዚኦም መስል ኔሮም በኻሌ ቪዲዮስ ከዓ ንረኸብ ብዘለኹም ይመችኹም እዚ ቪዲዮ ተመችኩም ሰብስክራይብ ጋር ይትረስያኹም በኻሌ ቪዲዮስ ከዓ ዝረኸብኩም ብጣዕሚ ይስፈተኩም دحن كون اللي شر أسي شر لايك شر أسي شر لايك شر أسي شر لايك شر أسي
እሰይ እሸር እሸር